ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎም ሰሉስ ባሕቲ ጥቅምቲ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ኣምባሳደር መሓመድ ስዒድ ማንታይ ኣብ ደቡብ ደንከል ኣብ መደባት ልምዓት ዘተየ ርክብ ኣካይዱ። ኣብ ንኡስ ዞባ ጎልጅ ብዝነበረ ሰናይ ክራማት ሕርሻ ኣብ ጽቡቕ ደረጃ ከም ዝርከብ ተሓቢሩ። ኦሎምፒካዊ ተቐዳዳማይ ቢንያም ግርማይ ሎሚ ኣብ ቤልጂም ኣብ ዝተኻየደ ናይ ሓደ መዓልቲ ውድድር ካልኣይ ወፂኡ። ሩስያ ንወተሃደራዊ ጽላት እትስልዖ ባጀት ብልዕሊ 30% ክብ ከም እተብሎ ሓቢራ። ደቡብ ኮርያ ዝተራቐቐ ባለስቲክ ሚሳይል ዝርከቦ ዘመናዊ ኣጽዋር ንምርኢት ኣቕሪባ። ሩስያን ኢራንን ኣብ ዝተፈላለየ ጽላታት ክትሓጋገዛ ዘኽእለን ስምምዓት ከቲመን። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ልምዓታዊ መደባት ዘተኮረ ርክብ 28 መስከረም ኣብ ምምሕዳር ከባቢ ዋደ ኣካይዱ። ኣምባሳደር መሓመድ ስዒድ ኣብዚ ዓመት እዝን ኪንኡን ሰፊሕ ልምዓታዊ መደባት ብሓፈሻ ምዕቃብ ማይን ሓመድን ድማ ብፍላይ ንምስልሳል ተወጢኑ ከም ዘሎ ብምጥቃስ፣ ኣብ ዝሓለፈ ናይ መኸተን ልምዓትን መደባት ዝተጠርየ ተመክሮ ቀሊል ስለ ዘይኮነ፣ ንኹሉ መዳያዊ ምዕባለን ብልጽግናን ዝበቅዕ ውሁድ ውዳቤን ተሳትፎን ህዝቢ ክረጋገጽ ጸዊዖም። ህዝቢ ዝተማልአ ማሕበራዊ ኣገልግሎት ክረክብ ካብ ቀዳምነታት መንግስቲ ከም ዝኾነ ብምንጻር፣ ምስፋሕ ኣቐዲሞም ዝተዋደዱን ምህናጽ ሓደስትን ኣካል ናይ መጻኢ መደባት ከም ዝኾነ ጠቒሱ፣ ፋሕ ኢለን ዘለዋ ቁሸታትን ዓድታትን ክጥርነፋ ተላብዮም። ኣብቲ ኣጋጣሚ ተሳታፍነት ተምሃሮ ኣብ መኣዲ ትምህርቲ ንምሕያል፣ ከምኡውን መደባት ምዕቃብ ሓመድን ማይን ንምድንፋዕን ህዝባዊ ምዝገባ ንምዕዋትን ብዛዕባ ተታሒዙ ዘሎ መደባት ብዝምልከቶም ሓለፍቲ መግለጺ ተዋሂቦም። ተሳተፍቲ ብወገኖም ኣብ ትግባረ ናይቲ መደባት ተሳትፎን ኣበርክቶን ከም ዝገብሩ ኣረጋጊጾም። እዚ ከምዚ ኢሉ እንከሎ፣ ኣምባሳደር መሓመድ ስዒድ ማንታይ ኣብ ዓሰብ ኣብ ሞያ ሕርሻ ምስ ዝተዋፈሩ ኣካላት ብምርኻብ ኣበርክቶኦም ከዕዙን ናብ ታሕቲ ወሪዶም ክሰርሑን ኣዘኻኺሮም። ኣብ ንኡስ ዞባ ጎልጅ ብዝነበረ ሰናይ ክራማት ዘራእቲ ኣብ ጽቡቕ ደረጃ ከም ዝርከብ ተሓቢሩ። ወኪል ኤሪና ዳዊት መሃንሾ ብመልክዕ ጸብጻብ ንዘዳለዎ ትሕዝቶ ኣብርሃም ዓንደ ማርያም ከቕርበልና እዩ። ኣብ ንኡስ ዞባ ጎልጅ ክራማት ኣብ እዋኑ ብምጅማሩን ኩነታት ማሕረስ ኣብ ግዜኡ ብምዝዛሙን ሕርሻታት ኣብ ጽቡቕ ደረጃ ከም ዝርከብ ተጸዋዒ ልምዓት ቡቕሊ ኣቶ ነጋሲ ሰረቐ ኣፍሊጡ። ንኤረና ኣብ ዝሃቦ ሓበሬታ ኣቶ ነጋሲ ሎሚ ዓመት ልዕሊ 100 ናይ መንግስትን ናይ ውልቅን ትራክተራት ተዋፊረን ልዕሊ 100,000 ሄክታር ከም ተሓርሰ፣ ካብዚ እቲ 67,000 ሄክታር መሸላ፣ 33,000 ሄክታር ስምስም፣ 828 ሄክታር ድማ ቡልቲ ከም ዝኾነ ገሊጹ። እቶታውነት ንምስሳን ሓረስቶት ምቅያር ኣዝርእቲ ከዘውትሩ፣ ብፍላይ ድማ ከም ስምስም ዝኣመሰለ ናይ ቅብኢ ኣዝርእቲ ክጥቀሙ ተላብዩ። ንኩነታትን ዝርግሐን ብዝምልከት ድማ ኣብ ነቑጣ ጎልጅ ኣብ 29 መዓልታት 264.9 ሚሊ ሜተር፣ ኣብ ነቑጣ ተበልድያ ኣብ 14 መዓልታት 255.4 ሚሊ ሜተር፣ ኣብ ነቑጣ ገርጋፍ ኣብ 17 መዓልታት 272 ሚሊ ሜተር፣ ኣብ ነቑጣ ኦማሓጀር ኣብ 26 መዓልታት 548.4 ሚሊ ሜተር፣ ኣብ ነቑጣ ገርሰት ኣብ 19 መዓልታት 387.4 ሚሊ ሜተር፣ ከምኡ እውን ኣብ ነቑጣ ኣክላላት ኣብ 20 መዓልታት 416 ሚሊ ሜተር ዝናብ ከም እተመዝገበ ኣረዲኡ። ኣቶ ነጋሲ ኣብ መወዳእታ መሸላ ኣብ ደረጃ ምውላድ፣ ስምስም ድማ ኣብ ደረጃ ምዕንባብን ዘርኢ ምስኳዕን በጺሑ ስለ ዘሎ፣ ሓረስቶት ግራውቶም ካብ ባልዕ ክከታተሉ፣ ምልክታት ባልዕ ምስ ዝረኣዩ ድማ ብቕልጡፍ ንቤት ጽሕፈት ሕርሻ ክሕብሩ ተላብዩ። ምምሕዳር ዞባ ማእከል ኣብ ምምሕያሽን ምሕያልን ትካላትን ትካላዊ ኣሰራርሓን ዘተኮረ ዓውደ ዘተ ሎሚ 1 ጥቅምቲ ኣቃኒዑ። ዋና ኣካያዲ ስራሕ ኣቶ ዘርኢት ተወልደ ብርሃን፣ እቲ መደብ መቐጸልታ ናይቲ ስሉጥነትን ጽፈትን ዝወሃብ ኣገልግሎት ንምርግጋጽ ክካየድ ዝጸንሐ ጻዕሪ ከም ዝኾነ ብምሕባር፣ ካብ ተሳተፍቲ ዝመጽእ ሓሳባት ሓጋዚ ከም ዝኾነ ገሊጹ። ምምሕዳር ዞባ ማእከል ትካላዊ ኣሰራርሓ ንምምሕያሽን ዓቕሚ ሰብ ንምምዕባልን ዝተፈላለየ መደባት ከተግብር ምጽንሑ ዝጠቐሰ ዋና ዳይረክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ፣ ካብ ወርሒ ግንቦት 2022 ምስ ማእከል ትካላዊ ብቕዓት ኤርትራ ብምትሕብባር ክነጥፍ ምጽንሑ ሓቢሮም። ካብ ዝሓለፈ ዓመታት ሒዙ ምስ ማእከል ምርምርን ስነዳን ህግደፍ ብምትሕብባር ዝተወደበ ንምሕደራ ሰነዳትን መዛግብትን ዝምልከት ናይ ስልጠናን መጽናዕትን መደባት ድማ ትግባሪኡ ብጽቡቕ ይስጉም ከም ዘሎ ብተወሳኺ ኣብሪሆም። ኣብ ወርሒ ሓምለ 2023 ብደረጃ ዞባ ዝቖመት ኩሉ መዳያዊ ትካላዊ ብቕዓት እትከታተል ኮሚቴ ንጥፈታታ ኣብ ምስልሳል ከም እትርከብ ኣቦ ወንበራ ዋና ዳይረክተር ክፍሊ ስታትስቲክስን ስርዓተ ጂኦግራፍያዊ ሓበሬታን ኣቶ ቴድሮስ ተኽለ ኣብ ዘቕረቦ ጸብጻብ ኣፍሊጦም። ኣብ መወዳእታ ኣባል ማእከል ትካላዊ ብቕዓት ኤርትራ ኣቶ ዮናስ ገብረሂወት ኣብ መምርሒ ስነ ምግባርን ዲስፕሊንን ኣተኲሩ ኣስተምህሮ ክህብ እንከሎ ተሳተፍቲ ከኣ ብዕምቆት ዘትዮምሎም። ንኣገዳስነት ናይቲ ዓውደ ዘተ ዝጠቐሰ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ዝቐረበ ጸብጻብ ተሰኒዱ ክሳብ ናብ ደረጃ ኣሃዱታት ወሪዱ ብዕቱብ ክዝተየሉ ተላብዩ። ኣብ ዞባ ደቡብ ብውህደት ክፍሊ ባህልን ስፖርትን ሃማመተን ዝተወደበ ስነ ጥበባውን ባህላውን ውድድራት ዝሓቖፈ መደብ ስነ ጥበብ ኣውራ ንኻልኣይ ግዜኡ ኣብ ከተማ መንደፈራ ተኻይዱ። እዚ ካብ 24 ክሳብ 26 መስከረም ዝተኻየደ ውድድራት ደርፊ፣ ትልሂት፣ ግጥምን ማሰን ዘጠቓልል ኮይኑ፣ ካብ መላእ ዞባ 207 ተወዳደርቲ ከም ተሳተፍዎ ኣወሃድቲ ናይቲ መደብ ኣቶ ግርማይ ገብሩ ሓቢሮም። ዋና ዳይረክተር ክፍሊ ባህልን ስፖርትን ኣቶ ብርሃም ዮሃንስ ድማ፣ መደብ ሽልማት ኣውራ ንሓደስቲ ስነ ጥበባውያን ባብ ንምርሓው ከምኡውን ባህላዊ ትንሳኤ ንምብርባር ዝዓለመ ምዃኑ ገሊጾም። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብወገኑ፣ ተውህቦ ዘለዎም ሓደስቲ ስነ ጥበባውያን ንምልላይን ንምፍራይን ኣብ ታሕቲ ወሪድካ ምስራሕ ኣገዳሲ ምዃኑ ብምጥቃስ፣ ተመሳሳሊ ውድድራት ብደረጃ ንኡስ ዞባታትን ምምሕዳራት ከባብን ክውደብ ተማሕጺኖም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘስምዖ መዛዘም ቃል፣ ምሕያል ስነ ጥበባውን ባህላውን መደባት ኣካል ምድልዳል ሃገራዊ መንነት ስለ ዝኾነ፣ ምምሕዳር ዞባ ብዕቱብ ከም ዝሰርሓሉ ኣረጋጊጾም። ኣብ መወዳእታ፣ ኣብ ውድድራት ደርፊ፣ ግጥምን ማሰን ብውልቂ ንዝተዓወቱ ስነ ጥበባውያን ገንዘባዊ ሽልማት ክዕደል እንከሎ፣ ብትልሂት ቀዳመይቲ ንኡስ ዞባ መንደፈራ፣ ብሓፈሻዊ ውጽኢት ድማ ንኡስ ዞባ ዓዲ ቀይሕ ጎብለል ብምዃን ተሸሊመን። መደብ ስነ ጥበብ ኣውራ ኣብ ዓመተ 2019 ዝተበገሰ ዞባዊ መደብ እዩ። 27 መስከረም ኣህጉራዊ መዓልቲ ቱሪዝም፣ ቱሪዝም ንሰላም ብዝብል ቴማ ብደረጃ ዞባ ደቡብ ኣብ ከተማ ዓዲ ቀይሕ ተዘኪራ። ወኪል ክፍሊ ቱሪዝም ኣቶ ዮሃንስ ኣስጎዶም፣ ዕላማ እቲ ዝኽሪ ኣብ እቲ ጽላት ግቡእ ርድኢት ንምስራጽ ዝዓለመ ከም ዝኾነ ብምጥቃስ፣ መድረኻዊ ብድሆታት ኣብ ቦትኡ እናሃለወ ንምምዕባል ናይቲ ጽላት ብውህደት ምስራሕ ከም ዘድሊ ኣገንዚቦም። ኣቦ ወንበር ወሃብቲ ኣገልግሎት ቱሪዝም ኣብ ንኡስ ዞባ ዓዲ ቀይሕ ኣቶ ሃብተ ገብርኤል ኣስፋ ብወገኑ፣ ብደረጃ ንኡስ ዞባ ንዘሎ ጸጋታት ብምጥቃስ፣ ብዛዕባኡ ዘሎ ኣፍልጦ ንምዕማቑን ዘቤታዊ ቱሪዝም ንምምዕባልን ተራን ኣበርክቶን ወሃብቲ ኣገልግሎት ዕዙዝ ምዃኑ ገሊጾም። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ ወሃብቲ ኣገልግሎት ፍሕሽውን ምቕሉልን ኣቀባብላ ኣጋይሽ ብምዝውታር ዓደምቲ ክኾኑ ብምልባው፣ ሞይኦም ንምዕባይ ስልጠናታት ክውደበሎም ኣዘኻኺሮም። ኣብቲ ኣጋጣሚ ኣብ ዞባ ደቡብ ንዝርከብ ታሪኻዊ ቦታታት ዘንጸባርቕ ብቪድዮ ዝተሰነየ መግለጺ ቀሪቡ። ኣባል ክለብ ኢንተር ማርሼ ዋንቲ ኤርትራዊ ኦሎምፒካዊ ተቐዳዳማይ ቢንያም ግርማይ ሎሚ 1 ጥቅምቲ ኣብ ቤልጂም ኣብ ዝተኻየደ ናይ ሓደ መዓልቲ ውድድር ካልኣይ ወጺኡ። ኣብዚ ንመበል 37 ዓመቱ ዝተኻየደን 198.6 ኪሎ ሜትር ዝሸፈነን ውድድር፣ ቢንያም ካብቲ ቀዳማይ ዝወጸ ኣባል ክለብ ሎቶ ዴላይ ኣርኖድ ግዜ ከይከሰረ ብ4 ሰዓት 29 ደቂቕን 38 ካልኢትን እዩ ነዚ ዓወት እዚ በቒዑ ዘሎ። ቢንያም ኣብዚ ውድድር እዚ ካልኣይ ብምውጽኡ 85 ናይ UCI ነጥቢ ወሲዱ ኣሎ። ኣብዚ ብUCI ናይ 1.1 ደረጃ ዝወሃቦ ሓያል ውድድር ኣባል ኮፊደስ ሚላን ፍሬቲን ንቢንያም ተኸቲሉ ሳልሳይ ደረጃ ብምሓዝ ናብ ፖድየም ክድይብ እንከሎ፣ ጃስፐር ፊሊፕሰን ድማ ራብዓይ ወጺኡ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና፣ ደጊመ ንምክትታልኩም ብኽብሪ ዕድመኩም። ሩስያ ንወተሃደራዊ ጽላት እትስልዖ ባጀት ኣብ ዓመት 2025 ብልዕሊ 30 ሚእታዊት ክብ ከም እተብሎ ሓቢራ ኣላ። በዚ መሰረት እዚ ኣብ ዓመት 2024 ልዕሊ 110 ቢልዮን ዶላር ዝነበረ ባጀት ምክልኻል ሩስያ ኣብ ዝመጽእ ዓመት ናብ ኣስታት 150 ቢልዮን ዶላር ክብ ክብል ምዃኑ ተፈሊጡ ኣሎ። ባጀት ምክልኻልን ጸጥታን ሩስያ ኣስታት 40 ሚእታዊት ካብ ጠቕላላ ወጻኢታት መንግስቲ ከም ዝሽፍን፣ እዚ ድማ ድሕሪ ምፍራስ ሕብረት ሶቭየት ነበር ነቲ ጽላት ካብ ዝተሰልዐ ባጀት እቲ ዝለዓለ ምዃኑ ጸብጻባት የረድኡ። እቲ ስጉምቲ ተወሰኽቲ ሚሳይላት፣ ሰብ ኣልቦ ነፈርትን ካልእ ወተሃደራዊ ንዋትን ንምምዕባል ዝሕግዝ ምዃኑ ሚኒስትሪ ምክልኻል ሩስያ ኣፍሊጡ ኣሎ። ፕሬዚደንት ቭላድሚር ፑቲን ቁጽሪ ሰራዊት ሃገሩ ክሳብ መወዳእታ ናይዚ ዓመት እዚ ናብ ኣስታት 2.4 ሚልዮን ክዓቢ ኣብ ዝሓለፈ ቀረባ ግዜ ትእዛዝ ከም ዘመሓላለፈ ዝዝከር እዩ። ሩስያ ካብ ኪዳን ሰሜን ኣትላንቲክ ኔቶ፣ ብቐንዱ ከኣ ካብ ኣሜሪካ ክመጻ ንዝኽእል ስግኣት ንምምካት ዓቕሚ ምክልኻላ ከተደንፍዕ ምጽንሓ ጸብጻባት ይሕብሩ። ደቡብ ኮርያ ሎሚ 1 ጥቅምቲ ዝተራቐቐ ባለስቲክ ሚሳይል ዝርከቦ ዘመናዊ ኣጽዋር ንምርኢት ኣቕሪባ። እታ ሃገር ነቲ ምርኢት ዘቕረበት በጋጣሚ ጽምብል ምምስራት ሰራዊታ ኣብ ዘካየደቶ ገዚፍ ወተሃደራዊ ጽምብል እዩ። እቲ መደብ ንሰሜን ኮርያ መልእኽቲ ዘመሓላልፍ ምዃኑ እዮም ወተሃደራውያን ተንተንቲ ዝጠቕሱ። እዚ ከምዚ ኢሉ እንከሎ፣ ኣሜሪካ ከም መርኣያ ናይቲ ምስ ደቡብ ኮርያ ዘለዋ ወተሃደራዊ ዝምድና ኣብቲ ምርኢት ደብደብቲ ነፈርቲ ከም ዘሳተፈት ተቓሊሑ ኣሎ። ፕሬዚደንት ደቡብ ኮርያ ዩን ሱክ ዮል ኣብቲ ኣጋጣሚ ኣብ ዝሃቦ መግለጺ፣ ሰሜን ኮርያ ፈተነ ኒኩለሳዊ ኣጽዋር ምስ እተካይድ ካብ ሃገሩን መሻርኽቲ ኣሜሪካን ተሪር ምላሽ ከም ዝወሃባ ሓቢሮም። ቅልውላው ሓውሲ ደሴት ኮርያ ብፍላይ ኣብዚ ዓመት እዚ መሊሱ ከም ዝኸረረ ናይ ቀረባ ተዓዘብቲ ይጠቕሱ። ሩስያን ኢራንን ኣብ ዝተፈላለየ ጽላታት ክትሓጋገዛ ዘኽእለን ስምምዓት ትማሊ 30 መስከረም ከቲመን። እቲ ስምምዓት ብቀዳማይ ሚኒስተር ሚኻኤል ሚሹስቲን ዝምራሕ ላዕለዋይ ልኡኽ ሩስያ ምስ ፕሬዚደንት ኢራን መስዑድ ፐዘሽኪያን ኣብ ከተማ ጣህራን ኣብ ዘካየዶ ርክብ እዩ ተበጺሑ። ክልቲኣተን ሃገራት ንግድ፣ ጸዓት፣ ሕርሻ፣ ጥዕና፣ መጓዓዝያን ካልእን ኣብ ዝርከቦ ጽላታት ክትሓጋገዛ ምዃነን ከኣ ኣብቲ ርክብ ኣፍሊጠን ኣለዋ። ሩስያን ኢራንን ኣንጻር በይናዊ እገዳ ኣሜሪካ ብሓባር ከም ዝምክታ እውን ተረዳዲአን። እገዳታት ኣሜሪካ ተነቢሩለን ዘሎ ሩስያን ኢራንን ሳዕቤናቱ ንምንካይ ክዘራረባ ጸኒሐን እየን። እስራኤል ኣብ ደቡባዊ ሊባኖስ ከፊላዊ ናይ ኣጋር ሰራዊት ስርሒት ከም ጀመረት ኣፍሊጣ። እቲ ስጉምቲ ብዝሰፍሐ መልክዑ ከም ዝቕጽል ዝጠቐሰ ሚኒስትሪ ምክልኻል እስራኤል፣ ነበርቲ ናይቲ ከባቢ ክጉዕዙ ደጊሙ ትእዛዝ ኣመሓላሊፉ ኣሎ። ምንቅስቓስ ሕዝቡላህ ብወገኑ ኣብ ልዕሊ ሰራዊት እስራኤል ከቢድ ክሳራ ከውርድ ዝኽእል ምድላዋት ገይሩ ከም ዘሎ ሓቢሮም። እዚ ከምዚ ኢሉ እንከሎ፣ እስራኤል ትማሊ 30 መስከረም ኣብ ዝተፈላለየ ከባቢታት ቤይሩት ብዝቐጸለቶ ደብዳብ ነፈርቲ ልዕሊ 100 ሰባት ከም ተቐትሉ ተገሊጹ። በዚ ድማ ኣብ ውሽጢ ሓደ ሰሙን ኣብ ሊባኖስ ብዝተኻየደ ደብዳብ ናይ ዝተቐትሉ ሰባት ቁጽሪ ናብ ልዕሊ 1000 ዓሪጉ ኣሎ። ብዘይካዚ ብሰንኪ እቲ ደብዳብ ልዕሊ 1 ሚልዮን ሊባኖሳውያን ኣብ ውሽጢ ዓዶምን ጎረባብቲ ሃገራትን ከም ተመዛበሉ ጸብጻባት የረድኡ። ሩስያን ኣልጀርያን ስትራቴጂያዊ ዝምድነአን ንምምዕባል ክሰርሓ ተሰማሚዐን። እዚ ስምምዕ ዝተበጽሐ ሚኒስትራት ጉዳያት ወጻኢ ክልቲኣተን ሃገራት ጎኒ ጎኒ መበል 79 ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ከተማ ኒውዮርክ ኣብ ዘካየድዎ ርክብ እዩ። ክልቲኣተን ሃገራት ኣብ ምምዕባል ቁጠባዊ፣ ንግዳውን ጸጥታውን ዝምድናታት ዘካይድዎ ጻዕሪ ከም ዘሐይልኦ እቶም ሚኒስትራት ገሊጾም። ሚኒስተር ጉዳያት ወጻኢ ሰርጌይ ላቭሮቭ ኣብቲ ኣጋጣሚ ሩስያ ምስ ሃገራት ኣፍሪቃ ዘለዋ ምትሕብባር ከም እተሐይሎ ኣረጋጊጾም። ብዘይካዚ ሚኒስተራት ጉዳያት ወጻኢ ሩስያን ኣልጀርያን ኣብ ጉዳይ ዞባ ማእከላይ ምብራቕ ብሓፈሻ፣ ኣብ ቅልውላው ወሽመጥ ቃዛን ሊባኖስን ድማ ብፍላይ ዘተኮረ ዘተ ኣካይዶም። እቶም ሚኒስተራት ኣብ ጉዳይ ኲናት ዩክሬን እውን ከም ተዘራረቡ ተፈሊጡ ኣሎ። ፓኪስታን ንሽበራውያን ትምውል ከም ዘላ መንግስቲ ህንዲ ትማሊ 30 መስከረም ኣብ ዘውፅኦ መግለጺ ከሲሱ። እቲ ገንዘባውን ንዋታውን ምወላ ሽበራውያን ሰሊኾም መጥቃዕቲ ከካይዱ ዝሕግዝ ምዃኑ ሚኒስትሪ ምክልኻል ህንዲ ወቒሱ ኣሎ። ፓኪስታን ዝበዝሐ ናይቲ ካብ ኣህጉራውያን ትካላት እትረኽቦ ፊናንሳዊ ልቓሕ ሽበራ ንምምዋል ተውዕሎ ከም ዘላ እቲ ሚኒስትሪ ወሲኹ ገሊጹ። ይኹን እምበር ፓኪስታን ነቲ መንግስቲ ህንዲ ዘውፅኦ መግለጺ ሓቅነት ከም ዘይብሉ ብምጥቃስ ኣሉታዊ ምላሽ ሂባትሉ ኣላ። ብኣከራኻሪ ዞባ ካሽሚር ኣብ ፍሕፍሐ ዘለዋ ህንድን ፓኪስታንን ብጉዳይ ምወላ ሽበራውያን ሕድሕደን ክወቃቐሳ ከም ዝጸንሓ ዝፍለጥ እዩ። ወነንቲ ኒኩለሳዊ ኣጽዋር ዝኾና ህንድን ፓኪስታንን በቲ ኣከራኻሪ ዞባ ብተደጋጋሚ ኣብ ግጭት ከም ዝኣተዋ ዝዝከር እዩ። ብሪጣንያ ተጠቃምነት ከሰል ኣብ ምምንጫዊ ሓይሊ ኤሌክትሪክ ከም ዘቋረጸቶ ብወግዒ ኣፍሊጣ። በዚ መሰረት እዚ ኣብ ብሪጣንያ ካብ 1967 ዓመተ ምህረት ጀሚሩ ብከሰል ክሰርሕ ዝጸንሐ መደበር ሓይሊ ኤሌክትሪሲቲ ካብ ትማሊ 30 መስከረም ጀሚሩ ስርሑ ብወግዒ ደው ኣቢሉ ኣሎ። በዚ ድማ ብሪጣንያ ካብ ሃገራት ጉጅለ ሸውዓተ ተጠቃምነት ከሰል ኣብ ምምንጫዊ ሓይሊ ኤሌክትሪክ ዘቋረጸት ቀዳመይቲ ኣውሮጳዊት ሃገር ኮይና ኣላ። ስጉምቲ ኣብ ምምካት ክሊማዊ ለውጢ እወታዊ ተበግሶ ምዃኑ ዝሕብሩ ክኢላታት ካልኦት ሃገራት ክስዕብኦ ጸዊዖም ኣለዉ። ኣብ ብሪጣንያ ከሰል ንማእቲ ዓመታት ቀንዲ ምንጪ ጸዓት ኮይኑ ከም ዝጸንሐ ጸብጸባት ይሕብሩ። ሃልኪ ናይቲ ጠንቂ ብከላ ኣከባቢ ዝኾነ ከሰል ንምግታእ ዛጊት ዝጥቀስ ኣህጉራዊ ስጉምቲ ከም ዘይተወስደ እዩ ዝግለጽ። ዜናታት ንምዛሙ ኣርእስተ ዜና ክደግመልኩም። ኣምባሳደር መሓመድ ስዒድ ማንታይ ኣብ ዶብ ደንከል ኣብ መደባት ልምዓት ዘተ ርክብ ኣካይዱ። ኣብ ንኡስ ዞባ ጎልጅ ብዝነበረ ሰናይ ክራማት ሕርሻ ኣብ ጽቡቕ ደረጃ ከም ዝርከብ ተሓቢሩ። ኦሎምፒካዊ ተቐዳዳማይ ቢንያም ግርማይ ሎሚ ኣብ ቤልጅም ኣብ ዝተኻየደ ናይ ሓደ መዓልቲ ውድድር ካልኣይ ወፂኡ። ሩስያ ንወተሃደራዊ ጽላት እትስልዖ ባጀት ብልዕሊ 30% ክብ ከም እተብሎ ሓቢራ። ደቡብ ኮርያ ዝተራቐቐ ባለስቲክ ሚሳይል ዝርከቦ ዘመናዊ ኣጽዋር ንምርኢት ኣቕሪባ። ሩስያን ኢራንን ኣብ ዝተፈላለየ ጽላታት ክትሓጋገዛ ዘኽእለን ስምምዓት ከቲመን። ክቡራትን ክቡራንን፣ ሰዓት እዚ ዝተዳለወ ዜናታት ኣብ ተዛዚሙሎ ምስ ተረፉ መደባትና ሓድገኩም ብወገነይ ብሩኽ ምሸት።